እስጢፋኖስ ንእምነት ነቲ ዝኣመኖ ክከላኸለሉ ከሎ፣ ብዛዕባ እምነቱ ዝሓተትዎ ምላሽ ክህብ ከሎ ኢና ንሪኦ ማለት እዩ። ምላሽ እዩ ዝህብ ዘሎ፣ ዲፈንድ እዩ ዝገብር ዘሎ ማለት እዩ። ኣብ ምዕራፍ 7 ካብ ጥቕሲ 1 ስጋዕ ጥቕሲ 53 ብምሉእ እስጢፋኖስ ዝተዛረቦ እዩ። ሓደ ሕቶ ምስ ተሓተተ ኣርባዕተ ነገር እዩ ጥቕሲ፣ ከምቲ ኣቐዲምና ዝበልናዮ። ኩሉ መዓልቲ እንታይ ከም ዝዛረብ እዮም ከሲሶሞ፣ ቃል ጸርፊ ከም ዝዛረብ። እቲ ቃል ጸርፊ ድማ ኣብ ልዕሊ ኣምላኽ፣ ኣብ ልዕሊ ሙሴ፣ ኣብ ልዕሊ ሕጊ፣ ኣብ ልዕሊ ቤት መቕደስ ጸርፊ ይጻረፍ እዩ፣ መዓልታዊ እዩ ዝጸርፍ ኢሎም እዮም ከሲሶም ኣብ ቤት ፍርዲ ኣቕሪቦሞ ዘለዉ ማለት እዩ። ሻድሻይ ምዕራፍ ከም ዝረኣናዮ፣ ኣብ ምዕራፍ 7 ምስ ረኣናዮ ኸዓ እቲ ሊቀ ካህን ቀያፋ እዚ ነገር እዚ ከምኡ ድዩ ኢሉ ምስ ሓተቶ፣ ዲፈንድ ክገብር ከሎ፣ ንነብሱ ነቲ እምነቱ ክከላኸል ከሎ፣ ነቲ እምነቱ ክጣበቕ ከሎ፣ ክመጻረ ከሎ ኢና ንሪኦ ማለት እዩ። ስለዚ ካብዚ ሕጂ እንሪኦ፣ ቀጺልና እንሪኦ፣ ከም ኣመንቲ እምነት ዲፈንድ ምግባር ከም ዘድልዮ፣ ምክልኻል ከም ዘድልዮ፣ ምምጽራይ ዘድልየና ሰዓት ከም ዝመጽእ ኢና ንርኢ ዘለና ማለት እዩ። ንምንታይ? ኣንጻር እምነት ዝኾኑ ሰባት ዝለዓሉ ስለ ዘለዉ። ካብ መጀመርታ ክፍለ ዘመን ጎይታና የሱስ ክርስቶስ ካብ ዝመጸሉ ግዜ ኣትሒዙ ድዩ ዋላ ቅድሚኡ እውን ኣብ ብሉይ ኪዳን ካብ መጀመርያ ኣትሒዙ ካውንተርፊት ኣብ መሲሉ ዝመጽእ ሓቂ ዘይኮነ፣ ሰባት ዘስድዕን ሰባት ናብ ድሕሪት ዝመልስን ኣብ ጉጉይ መገዲ ዝወስድን ካብቲ ሓቂ ዘዝብልን ንፋሳት ኩሉ ግዜ ስለ ዘሎ፣ እቶም ኣመንቲ ነቲ ዝፈለጥናዮን ተረዳእናዮን እምነት ብጽቡቕ ጌርና ክንፈልጦን ብጽቡቕ ጌርና ክንሕዞን ሓሊፍና ኸኣ ነቲ እምነት ምክልኻል ክንክእል እዩ እቲ ዕላማ። ነቢያት ሓቂ ዝኾኑ ኣብ ብሉይ ኪዳን ነቲ ሓቂ ዓቑሮም ከጽንሕዎ ዝኸኣሉ፣ ነቲ ሓቂ ፈሊጦምሲ ብትኽክል እናተዛረቡ፣ ኣንጻርቶም ዝመጹ ዝለዓሉ ሓሰውቲ ዝኾኑ ኣምላኽ ዘይለኣኾም፣ ብሽም ኣምላኽ ግን ዝመጹ ንዓኣቶም ዲፈንድ እናገበሩ እቲ ሓቂ ናባና ኣሕሊፎሞ። ኣብ ሓድሽ ኪዳን እውን ጎይታናን መድሓኒናን የሱስ ክርስቶስ ሓሰውቲ መሲሃትን ሓሰውቲ መምሃራንን ዛጊት ኣብ ማእከልኩም ኣለዉ፣ መጺኦም ኣለዉ ኢሉ ጎይታ የሱስ ክንጥንቀቕ ከም ዘለና፣ ክዳን ኣባጊዕ ተኸዲኖም ግናኸ ተዃሉ ዝኾኑ ከም ዝመጹ ተዛሪቡ ኣሎ ማለት እዩ። ክዛረብ ከሎ ብምስላ ካብ ወይኒ እሾኽ ኣይቅንጠብን ወይ ካብ እሾኽ ወይኒ ኣይቅንጠብን እዩ። ስለዚ ብፍሬኦም ከተለልይዎም ኢኹም እናበለ ተዛሪቡና ኣሎ። ብድሕሪኡ ሃዋርያ ጳውሎስ፣ ሃዋርያ ዮሃንስ፣ ሃዋርያ ይሁዳ፣ ሃዋርያ ያዕቆብ ኩላቶም ከጠንቅቑ ከለዉ ኢና ንሪኦም ማለት እዩ። ዮሃንስ ደጋጊሙ፣ ምኽንያቱ ኣብ ቀዳማይ ክፍለ ዘመን ኣብቲ ሃዋርያት ዝነበሩሉ እውን ብዙሓት ሃዋርያት ሓሶት ተላዒሎም ከም ዝነበሩ፣ ነቲ ትምህርቲ ናብ ጎቦ ዘዝብሉ፣ ቄናን ዝምህሩ፣ እምነት ብዙሓት ዝገላብጡ ብዙሓት ተላዒሎም ከም ዝነበሩ እዩ ዝነግረና ማለት እዩ። ስለዚ ኩሉ ግዜ እምነት ምክልኻል ከም ዘድልዮ ኢና ንርኢ ማለት እዩ። ኣብዚ ዘመንና ምስ በጻሕና ኸኣ እቲ እምነት ምክልኻል ከም ዘድልዮ ንሪኦ ኣለና ማለት እዩ። ብፍላይ ንሕና we are very, very vulnerable። ከምቲ ካልእ ግዜ ኣይኮናን ንሕና ሕጂ ኣብቲ ዝኸፍአ ኩነታት ዘለና ንሕና ኢና። ካብቶም ቀዳሞት ዝገደደ እተቓላዕና ንሕና ኢና። ብቐሊሉ ክንጠፍእ እንኽእል ኣብዚ ዘመን እዚ ዘለና ኢና። ምኽንያቱ እቲ ናይ ኢንፎርሜሽን ሃይዌይ፣ እቲ ሚድያ ዝብልዎ ከመይ ዓይነት ናህሪ ከም ዘለዎ ብኹሉ ሸነኽ ክንሪኦ ከለና ተኸፊቱ ዝመጸና ብቴሌፎን ድዩ፣ ብፌስቡክ ድዩ፣ ብዩትዩብ ድዩ፣ ብእንታይ እሞ ክንብሎ፣ ብኹሉ ዓይነት ሙሉእ መዓልቲ ፊድ ዝገብረና፣ ዝምግበና ዝመጽእ ብዙሕ ዓይነት ኣሎ። ስለዚ ካብቶም ዝሓለፉ ጀነሬሽን፣ እዚ ጀነሬሽን እዚ very vulnerable እዩ። ተኸፍተን ተቐልዐን። ስለዚ ኣብዚ እዋን እዚ እኳ ደኣ ዝያዳ ዝገደደ ንሕና እቲ ሓቂ ዝፈለጥናን እምነትና ዝሓዝናን ንእምነት ከኣ እንከላኸልን ክንኮነሉ ዝግብኣና ግዜ ሕጂ ከም ዝኾነ፣ ምኽንያቱ እቲ ግዜ እናቐረበ ክኸይድ ከሎ፣ ጎይታናን መድሓኒና የሱስ ክርስቶስ ዝምለሰሉ ብኽብሪ፣ እቲ ምጽኣት ጎይታ እናቐረበ ክኸይድ ከሎ፣ እቲ ብድሕሪ መጋረጃ ዝዓዪ ሓሳዊ መሲህ እናቐረበ ክኸይድ ከሎ፣ ሓይሉ እናወሰኸ፣ ሓይሉ እናወሰኸ፣ እቲ ናይ ስሕተት ትምህርቲ እናበርትዐ፣ ብዙሓት ድማ ሰዓብቲ ከም ዝረክብ ኣብ ዮሃንስ ነጊሩና ኣሎ። ብዙሓት ናይ ሓሶት፣ ናይ ሓሳዊ መሲህ መንፈስ ዝሕዞም ኤጀንት ናቱ፣ ልኡኻት ናቱ ከም ዝህልዉ ዮሃንስ ተዛሪቡ ኣሎ ማለት እዩ። ስለዚ ኤኒታይም ኣብ ዝኾነ ዘመን ኩሉ ግዜ እምነት ክሕሎ ኣለዎ። እምነት ክርስትና ብደገን ብውሽጥን መጥቃዕቲ ይመጾ እዩ ማለት እዩ። ምእንቲ ክፈርስ፣ ምእንቲ ክጠፍእ። ብርግጽ እቲ ናይ ኣምላኽ ሓሳብ እኳ ዘይፈርስ እንተኾነ፣ ብዙሓት ግን ዘይዓበዩ፣ እምነቶም ዘይፈለጡ ግና እቲ ንፋስ እንታይ ገይርዎም ክኸይድ፣ ሒዝዎም ክኸይድ ይኽእል። ስለዚ ነቶም ዝጠራጠሩ ከነረድኦም፣ ነቶም ኣብ ሓዊ ዝኣተዉ ካብ ሓዊ መንጢልና ከነውጽኦም፣ ነቶም ናይ እምነት መርከቦም እተሰብረቶም ኣጆኹም እናበልና ካብ ናይ እምነት መስበርቲ ኣውጺእና ናብ እምነት ክንመልሶም፣ ነቲ እምነት ብምሉኡ ኸኣ ክንከላኸለሉ ሓላፍነት ኣሎና። ስለዚ ካብዚ ናይ እስጢፋኖስ ዝገበሮ ተሓላቕነት፣ ነቲ እምነት ክከላኸል ዝገበሮ ርኢና፣ ንሕና ካብኡ ፕሪንስፕል እንቐድሖ፣ መትከል እንወስዶ፣ ትምህርቲ እንወስዶ እንታይ እዩ? ከምቲ እስጢፋኖስ ንእምነት ተኸላኸለ፣ ኣማኒ ድማ ንእምነቱ ክከላኸል፣ ሕቶ ክሕተት ከሎ ክምለስ ከም ዘለዎ ኢና መወዳእታ እቲ ትምህርቲ ክንሕዞ ኣብዚ ምዕራፍ 7። ኣብ ዝሓለፈ ደው ዝበልናዮ ኣብ ጴጥሮስ፣ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 15 እዩ። ነዚ ሕጂ ንብሎ ዘለና ዝዛረብ ቃል ድማ ይሱ። ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 15፣ ሃዋርያ ጴጥሮስ ነቶም ኣብ በቦትኡ ፋሕ ኢሎም ዝነበሩ ኣመንቲ ክመኽሮም ከሎ፣ ክምዕዶም ከሎ ከምዚ ኢልዎም፣ ጥቕሲ 15፣ "ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃትን ደኣ ይኹን።" ስለዚ ክንከላኸለሉ ከለና፣ ምላሽ ክንህብ ከለና፣ ኣብ ባእሲ ከይንኣቱ እዩ፣ ብዓቕልን ብፍርሃትን ይኹን ዝብል ዘሎ ማለት እዩ። ምኽንያቱ ኣብ ሓሪቕካ ኣብ እንጹርጹሮት ኣቲኻ፣ ኣብ ክንዲ ነቲ እምነት ትከላኸለሉስ፣ መሊስካ ነቲ እምነት መፍረሲ ሕማቕ ኣርኣያ ክትከውን ትኽእል ኢኻ ማለት እዩ። ስለዚ ነቲ ሓቂ ፈሊጥካስ ነቲ ሓቂ ምዝራብ ተቢዕካ ከይፈራህካ ክትክእል ዘይከውን ዓይነት እንተመሰለ እውን፣ ንስኻ ግን ብትብዓት ደኣ እምበር ናብ ባእስን ናብ ህልኽን ከይትኣቱ ብዓቕልን ብፍርሃት እግዚኣብሔርን ክትገብሮ እዩ ዝምዕድ። ኣብዚ ቃል እዚ ከም ዘንበብናዮ፣ ኣብዚ ናይ ጴጥሮስ እቲ ቀንዲ እንዛረበሉ ዘለና ሕጂ ምክልኻል እምነት ዝብል ወይ ከዓ እምነትካ ምክልኻል ዝብል ሓሳብ ኣብዚ ናይ ጴጥሮስ ዝተዛረቦ እንተ ደኣ ርኢናዮ፣ ኣመንቲ ነቲ ዝኣመንሉን ዝተቐበልዎን ሓቂ ንምክልኻል ብዛዕባ እምነቶም ምስ ዝሕተቱ ምላሽ ንምሃብ ዕጡቓት ክኾኑ ከም ዝግብኦም እዩ ኣሚቱ ዘሎ ኣብዚ ጥቕሲ እዚ። እዚ ጥቕሲ እዚ ቅርብ ኢልና ክንሪኦ ከለና፣ ሕጂ እዚ ናይ ጴጥሮስ ኣብቲ ጽሑፍ ክንርኢ ከለና፣ ሓንቲ ሓረግ ምላሽ ንምሃብ ትብል ሓረግ ኣላ። ንሳ ካብቲ ኣፖሎጊያ ዝብል ናይ ግሪክ ቃል እተተርጎመት እያ። ሕጂ ኣፖሎጂስት ክበሃል ሰሚዕኩም ትኾኑ። ኣፖሎጂስት ዝበሃል ቃል ንቃል ናብ ትግርኛ ክትርጎም ከሎ ኣፖሎጂስት እንታይ እዩ ዝኸውን? ተሓላቒ፣ ተሓላቒ ማለት እዩ። ስለዚ ተሓለቕቲ እምነት፣ ኣፖሎጂስት፣ ምላሽ ንምሃብ ኣፖሎጂስት፣ ኣፖሎጊያ ዝብል ናይ ግሪክ ክኸውን ከሎ፣ ክትርጎም ከሎ ቃል ንቃል፣ ነቲ ዝኣመንካሉ ብቓል ሞጎተ ጌርካ ምክልኻል። ብቓል ጌርካ ግብሪ ምክልኻል ምግባር፣ ብግብሪ ምምጽራይ እምነትካ ምክልኻል፣ ግብሪ ምሕላቕ ምግባር ወይ ተሓላቒ ዝኣመንካሉ ምዃን፣ ነቲ ዝኣመንካሉ ሓቂ ተመጻሪኻ ኣብ ብርኪ ምርታዕ ዝብል ትርጉም ዝሓዘለ እዩ እቲ ኣፖሎጂያ ዝብል። ስለዚ እቲ ኣፖሎጂያ ዝብል እንታይ ማለት እዩ? ልክዕ ከም ኣብ ቤት ፍርዲ ኸይድካሲ እንታይ ትኸውን? ነቲ ምክልኻል ትከላኸል፣ መጎተ ተቕርብ። ሓቂ ምዃኑ እቲ ዝኣመንካሉ፣ ሓቂ ምዃኑ እቲ ሒዝካዮ ዘለኻ ንምርግጋጽ ደው ኢልካ መጒትካ ኣብ ብርኪ ትረትዓሉ ዓይነት እዩ ኣፖሎጂያ ማለት እዩ። ሕጂ ኣብዚ ክንርኢ ከለና ናይ እስጢፋኖስ ንዕኡ እዩ ዘርእየና ማለት እዩ። ኣብ መጽሓፍ ቅዱስ ክንርኢ ከለና ግብሪ ምጽራይ እምነትካ ብግብሪ ምጽራይ ወይ ከዓ ብግብሪ መጎተ ወይ ብግብሪ ተሓላቕነት ጌርካ እምነትካ ምክልኻል፣ እቲ ቃል ባዕሉ፣ እቲ ኣፖሎጊያ ዝብል ቃል ባዕሉ ኣብዚ ጴጥሮስ ዝረኸብናዮ ኣብ መጽሓፍ ቅዱስ ኣብ ሓድሽ ኪዳን ሸሞንተ ግዜ ተደጋጊሙ ንረኽቦ። ክንደይ ግዜ ተደጋጊሙ ንረኽቦ? እንታይ ኢለ? ሸሞንተ ግዜ እቲ ቃል ኣብ መጽሓፍ ቅዱስ ሓድሽ ኪዳን ንረኽቦ። እቲ ቃል ኣብ መጽሓፍ ቅዱስ ክንሪኦ ከለና ሓደ ጥብቅነት ብዝብል፣ ካልኣይ ከዓ ምምጽራይ ብዝብል ቃል ናይ ትግርኛ ተርጒሞሞ፣ ወይ ከዓ ምላሽ ንዝሓተካ ምላሽ ምሃብ ኣፖሎጊያ ኢሎም ተርጒሞሞ ኣለዉ። እታ ሓንቲ ጥቕሲ ንረኽባ ኣብ ግብሪ ሃዋርያት ምዕራፍ 22 ጥቕሲ 1 እያ። ሸሞንቲአን ክንርእየን ኢና። ሓንቲ ርኢናያ ኣለና። እታ ኣፖሎጊያ ትብል ኣበያ ትርከብ? ኣብ ቀዳማይ ጴጥሮስ ሳልሳይ ምዕራፍ ጥቕሲ 15፣ ተኸላኸል እምነትካ፣ ምላሽ ሃብ ንዝሓተካ ትብል እያ። እቲ ካልኣይቲ ንረኽባ ኣብ ግብሪ ሃዋርያት ምዕራፍ 22 ጥቕሲ 1፣ ሃዋርያ ጳውሎስ ክመጻረ ከሎ ዝበሎ እዩ። እታ ቃል ኣብኡ ኣላ ኣብ ጥቕሲ 1፣ ኣቱም ኣቦታተይን ኣሕዋተይን፣ እዚ ሕጂ ኣባኻትኩም ዝመጻረየሉ ነገር ስምዑኒ ይብል። እንታይ ኢሉዋ? ዝመጻረየሉ፣ ነቲ ኣሚንዎ ዘሎ ነገር ብብዙሕ ሽግር ይሓልፍ ነይሩ። ከም ሃዋርያ ጳውሎስ ገይሩ ነቲ እምነት ዲፈንድ ዝገበረ ሃዋርያ የለን እንተበልኩ ኣይተጋገኹ። ምኽንያቱ ብብዙሕ ዓይነት ብድሆታት ይመጾ ነይሩ። ነቲ እምነቱ ዝቃወም፣ ብፍላይ እቲ ጻውዒት ናቱ ካብ ኣይሁዳውያን ሓሊፉ ወፂኡ ናብ ኣህዛብ፣ ናይ ኣህዛብ ሃዋርያ ክኸውን ተጸውዐ ስለ ዝኾነ፣ እቶም ኣይሁዳውያን ኣዝዮም እዮም ዘጽብቡሉ ነይሮም፣ ዝተፈላለየ ሕቶ እናገበሩ። ስለዚ ነቲ እምነት ክከላኸሎ ኢሉ ብዙሕ እዩ ተቓሊሱ ማለት እዩ። ስለዚ ኣብዚ ሕጂ ንሪኦ ምዕራፍ 22 ነቶም ኣቦታት ዝብሎም ዘሎ፣ ኣሕዋት ዝብሎም ዘሎ ኣይሁዳውያን፣ እዚ ሕጂ ኣባኻትኩም ዝመጻረየሉ ነገር ስምዑኒ ክብል ከሎ፣ ነቲ እምነት ዝኣመነሉ ሓቂ እንታይ ከም ዝኾነ ከብርሃሎም ከሎ ዝተዛረቦ እዩ። ስለዚ እታ ቃል ዝመጻረየሉ ትብል ዘላ ኣብ ምዕራፍ 22 ጥቕሲ 1 ኣፖሎጊያ እትብል ቃል እያ ማለት እዩ። ኣብ ግብረ ሃዋርያት ምዕራፍ 25 ጥቕሲ 15ን 16ን ክንርኢ ከለና ኸዓ ጳውሎስ ምስ ተኣስረ ይግባኝ ኢሉ ካብ ኢየሩሳሌም ናብ ሮማ ከም ዘሕለፍዎ ኢና ንርኢ። ፌስጦስ ዝበሃል ንጉስ ነይሩ፣ ኣግሪጳ ዝበሃል ንጉስ ከዓ ነይሩ። ኣግሪጳ ናብ ፌስጦስ ምስ መጸ፣ ፌስጦስ ንኣግሪጳ ብዛዕባ ጳውሎስ ክነግሮ ከሎ፣ ናብ ኢየሩሳሌም ከይደ ከለኹ፣ ጥቕሲ 15፣ ሊቃውንቲ ካህናት ኣይሁድን ዓበይትን መጺኦም ንኡ ክፈርዶ ለመኑኒ። ንፌስጦስ እንታይ ኢሎሞ? ኣብ ኢየሩሳሌም ምስ መጸ፣ ነዚ ሰብዚ ፍረዶ፣ ሕማቕ ገይሩ እዩ፣ ሕማቕ ትምህርቲ እዩ ዝምህር ዘሎ፣ መስሓት እዩ ኢሎም ንጳውሎስ ክፈርደሎም ንፌስጦስ ከም ዝሓተትዎ፣ ፌስጦስ ባዕሉ ንኣግሪጳ ክዛረቦ ከሎ ዝበሎ ማለት እዩ። ኣብ ጥቕሲ 16 ንርኣዮ። ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ በቲ ዝኸስዎ ክመጻረ ግዜ ከይሃብካዮ ተቐዳዲምካ ንሓደ እኳ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስኩሎም። ጽቡቕ ሕጊ ነይርዎ። ኣይገርምን? ኣብ ዓድና ብዙሕ ነገር ኢና ርኢና። ብግዜ ደርጊ ኣነ ነይረ። ሕጂ ዝነበርኩም ከዓ ናታትኩም ዝኾነ ዛንታ ኣለኩም። ኣብዚ ናይ ድሕሪ ነጻነት ዝኾነ ክትመጻረ ዕድል ኣብ ኣፍሪቃ መቸም ኣብታ ዝነበርኩላ ዓዲ ብግዜ ደርጊ ክንመጻረ ዕድል ኣይነበረልናን። ሓደ መጺኡ ልጥፍ ኣቢሉ ሲ ኣብ ቤት ማእሰርቲ ትኸይድ፣ ብኡ ጌርካ ትጠፍእ፣ ትመውት። ኣብ ቤት ፍርዲ ቀሪብካ ሲ ክትመጻረ ሓቅኻን ሓቀኛን ሓሳውን ምዃንካ ነገርካ ኣብ ቤት ፍርዲ ቀሪቡ ክትመጻረ ዕድል ኣይትረክብን ኢኻ። ግን እቲ ስርዓት እንታይ እዩ? ሓደ ሰብ ምስ ተኸሰሰ ብዛዕባ ርእሱ ክዛረብ፣ ብዛዕባ ርእሱ ዲፈንድ ክገብር፣ ክመጻረ ዕድል ክወሃቦ ኣለዎ ኣብ ቅድሚ ሕጊ ማለት እዩ። ምስ ተማጻረየ ዳሕራይ እቲ በደለኛ ተፈሊጡ ከከም በደሉ ክቕጻዕ እዩ ዝግባእ እቲ ሕጊ ክኸውን ዘለዎ። ስለዚ እቶም ሮማውያን ከምኡ ዓይነት ሕጊ ስለ ዝነበሮም ነዚ ሰብ እዚ ፍረደልና፣ ፍረደልና፣ ፍረደልና ኢሎሞ ንጳውሎስ ማለት እዩ። እቶም ኣይሁዳውያን እዚ እምነት ይገላብጥ ኣሎ፣ እምነትና ፋሕ ኣቢሉና፣ ሓድሽ ነገር የምጽእ ኣሎ፣ እዚ ሰብ እዚ ረብሽና ኣሎ፣ ከምዚ እንተ ኣሽሙ እዩ ዝገብር፣ ምንዕዓብ እዩ ዘምጽእ፣ መናዓቢ እዩ፣ ኣክቲቪስት ዓይነት እዩ። ስለዚ መናዓቢ ስለ ዝኾነ፣ ዘናዕብ ስለ ዝኾነ ፍረዶ ፌስቶስ፣ ቅተሎ፣ ሓደ ነገር ግበሮ ኢሎም ምስ በልዎ እቲ ናይ ሮማ ሕጊ ተኸሳሲ ኣብ ቅድሚ ሕጊ ቀሪቡ ብዛዕባ ጉዳዩ ክመጻረ ከም ዘለዎ ኣብቲ ሕጊ ናይ ሮማ ኣሎ እዩ። እታ ሕጂ እታ ክመጻረ ትብል እታ ኣፖሎጊያ ትብል ቃል ንሳ እያ ማለት። ስለዚ ክመጻረ ማለት ነቲ ዝኣመነሉ ክከላኸል ብሓቂ ጭብጥታት እናገበረ ኣነ ዝብሎ ዘለኹ ሓቂ እዩ እናበለ ክመጻረ ዕድል ከም ተዋህቦ ዳሕራይ ንሮም ከም ዝወሰድዎ ኢና ንርኢ ማለት እዩ። እዚኣ እታ ካልኣይቲ ኣፖሎጊያ ትብል እትርከበላ እታ ሳልሰይቲ ማለት እያ እዚኣ። እታ ራብዐይቲ ኣብ ቀዳማይ ቆሮንጦስ ምዕራፍ 9 ካብ ጥቕሲ 1 ስጋዕ 3 ዘሎ ኣብኣ ድማ እታ ኣፖሎጊያ ትብል ቃል ንረኽባ። ሃዋርያ ጳውሎስ ድሕሪ ዕርገት ጎይታና የሱስ ክርስቶስ ድሕሪ 20 ዓመት ድዩ 30 ዓመት ኣቢሉ እዩ ናብ ክርስቶስ መጺኡ። ሕጂ ድሓር ስለ ዝመጸ እቶም ኣይሁዳውያን ዝኾኑ ጎይታ እተቐበሉ ኣመንቲ ዋላ እቶም ኣብ ናይ ኣህዛብ ምድሪ ዝነበሩ ናይ ሃዋርያ ጳውሎስ ጻውዒትን ሃዋርያነትን ኣብ ሕቶ ምልክት እዮም ዘእትውዎ ነይሮም። እቶም ናይ ብሓቂ ሃዋርያ እቶም 12 ጥራይ እዮም። ጳውሎስ ግና ሃዋርያ ኣይኮንካን፣ ንስኻ ሃዋርያ ኣይኮንካን። ሓደ ንየሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ምስኡ ይነበርካን፣ ደሓር ዝመጻእካ ኢኻ። ስለዚ ምስክርነትካ ብቑዕ ኣይኮነን፣ ሃዋርያ ኣይኮንካን፣ ከም ሃዋርያ ኣይንቕበለካን ኢና ይብልዎ ነይሮም። ገሊኦም ከዓኒ ኣንጻሩ ኮይኖም ብፍላይ ኣብ ቆሮንጦስ ክንሪኦ ኢና፣ ከነንብቦ ኢና፣ ኣብ ቀዳማይ ቆሮንጦስ ታሽዓይ ምዕራፍ ክመጻረ ከሎ ሃዋርያ ጳውሎስ ንርኢ ማለት እዩ። ዲፈንድ ክገብር ከሎ ንጻውዒቱ ንእምነቱ ክማጎት ከሎ ኢና ንሪኦ። ኣብኡ ድማ ኣብ ቆሮንጦስ ምስ ኣንበብና እናንበብናዮ እንድሕር ኬድና ኣብኡ ዝተላዕሉ ብዙሓት ሃዋርያት ሓሶት ከም ዝነበሩ እሞ ንሳቶም ካብ ዝተኻእሎም መጠን ንሃዋርያ ጳውሎስ እንታይ ክገብርዎ ዲስኳሊፋይ ሃዋርያ ኣይኮነን ኢሎምሲ ብሓሶት ኣጸሊሞም ብፍጹም ከም ዘይቅበል ማዕጾ ክዕጾ ንሃዋርያ ጳውሎስ ጻዕሪ እዮም ገይሮም። ኣብ ምዕራፍ 11 ቀዳማይ ቆሮንቶስ ክንርኢ ከለና ብዙሓት ገለ ገለ ምሩእያት መሰልቲ ንርእሶም ሃዋርያት ገይሮም ዘቕርቡ ከም ዘለዉ፣ እዚ ግና ኣየገርምን እዩ። መልኣኽ ሰይጣን እኳ ንርእሱ፣ ሰይጣን እኳ ንርእሱ ከም መልኣኽ ብርሃን እንተቕረበ፣ እዚ ኣየገርምን እዩ። ሰይጣን ከም መልኣኽ ብርሃን ክመስል እዩ። እዚኣቶም ከኣኒ ናቱ ልኡኻት እዮም፣ ሓሰውቲ እዮም እናበለ ኣብ ምዕራፍ 11 ከነንብቦ ንኽእል ኢና። ክማጎት ከሎ ንርኢ። ኣብዚ ምዕራፍ እዚ ክንርኢ ከለና ድማ፣ ምዕራፍ 9 ካብ ጥቕሲ 1 እንድሕር ርኢና፣ ሃዋርያ ጳውሎስ ሃዋርያ ምዃኑ ክመጻረ ከሎ ከምዚ ኢሉ ኣሎ፣ ኣይ ሓራ እንዴ? ኣይ ሃዋርያ እንዴ? ንጎይታና የሱስ ክርስቶስ ኣይረኤኽዎ እንዴ? ንስኻትኩምሲ ብጎይታ ዶ ኣይዕዮይን ኢኹም? ኣይ ሃዋርያን ኣዕዮይን ዲኹም? ማሕተም ሃዋርያነተይ ብጎይታ ንስኻትኩም ኢኹም እሞ፣ ንኻልኦት እኳ ሃዋርያ እንተዘይኮንኩ፣ ንኣኻትኩምሲ ሃዋርያኹም እየ። ጥቕሲ 3 ረእይዎ። ምምጽራየይ ነቶም ዝምርምሩኒ እዚ እዩ። ምምጽራየይ፣ ኣፖሎጊያ፣ እመጻረ ኣለኹ እቶም ዝምርምሩኒ፣ ቴስት ዝገብሩኒ፣ ኣነ ሃዋርያ ድየ ኣይኮንኩን ሕቶ ዘቕርቡለይ፣ ዝምጉቱኒ፣ ነቶም ዘጸልሙኒ ምላሸይ፣ ምምጽራየይ፣ ኣነ ሃዋርያ እንታይ ኢሉ? ንየሱስ ክርስቶስ ርእየ፣ ሓራየ፣ ንዓኻትኩም ከኣ ብጎይታ ወሊደኩም እየ፣ ደቀይ ኢኹም። ኣብ ቆሮንቶስ ማሕበር ኣይነበረትን። ኣብ ማሕበር ዘይብሉ፣ ኣማኒ ዘይብሉ፣ ጣዖታት ኣብ ዝምለኹሉ፣ ኣነ መጽየ ነዛ ቤተ ክርስቲያን ናይ ቆሮንቶስ ዝጀመርኩዋ ባዕለየ፣ ባዕለየ እቲ ፋውንዴሽን ኣቐሚጠዮ። ንኻልእ ሃዋርያ እንተ ዘይኮንኩ፣ ንዓኹም ግን ኣነ እንድየ ናብ ጎይታ ኣምጺኤኩም። ቤተ ክርስቲያን ዝገበርኩ ኣነ፣ ሽማግለታት ዝሰራዕኩ ኣነ፣ ናብ ጎይታ ኣምጺኤ ዝሰበኽኩልኩምን ዝመሃርኩኹምን ሲ ኣነ፣ ብሓይልን ብተኣምራትን ብቓል ኣምላኽን ኣብ ማእከልኩም ተረኺበ፣ ነዛ ቤተ ክርስቲያን እዚኣ ፋውንድ ዝገበርኩዋ ብሓይሊ ኣምላኽ ኣነ። ስለዚ ሓደ ካብቲ ናይ ሃዋርያ ተባሂሉ ክጽዋዕ ምልክቱ እንታይ እዩ? ኣብ እምነት ዘይብሉ ከይዱሲ ሰባት ኣእሚኑ ቤተ ክርስቲያን ሰሪቱ መዋቕር ኣትሒዙ ዝኸይድ ሰብ እዩ ሃዋርያ ዝበሃል። ካልእ ከኣ ንየሱስ ክርስቶስ እንታይ ዝገበሮ? ዝረኣዮ እዩ ሃዋርያ ዝበሃል። ንየሱስ ክርስቶስ ርእየ። ንስኻትኩም ከኣ ኣብ ዚሮ ዘለዎ ቦታ መጽየ ፋውንዴሽን ዝገበርኩ፣ ማሕበር ቆሮንቶስ ከኣ ዝመስረትኩ ኣነ፣ ኣነ ሃዋርያ እየ። ንኻልእ ሃዋርያ ተዘይተባሃልኩ ንዓኹም እሞ ኸዓ ሃዋርያኹምን ፈረቓን እየ እዩ ዝብል ዘሎ ማለት እዩ። ይመጻረ ኣሎ። ስለዚ እቲ ምምጽራይ ኣፖሎጊያ ዝብል ነቲ ዝኣመንካሉ፣ ነቲ ዝፈለጥካዮ ሓቂ ዲፈንድ፣ ምክልኻል ምግባር እዩ ማለት እዩ። ካልእ ድማ፣ እቲ ዝበሎ ኣብ ቆሮንቶስ፣ ካልኣይ ቆሮንቶስ ሻብዓይ ምዕራፍ ጥቕሲ 11 ኸዓ እታ ቃል ኣብኡ እውን ንረኽባ ኢና። ጥቕሲ 11፣ እንሆ እዚ ከም ፍቓድ ኣምላኽ ዝጎሄኹሞ ክንደይ ጸዓት ዘየምጽኣልኩም። እቶም ደብዳቤ ምስ ጸሓፈሎም ኣብ ካልኣይ ቆሮንቶስ፣ እቶም ሰብ ቆሮንቶስ በቲ ዝሓልፍዎን ዝገብርዎን ዝነበሩ ዝወቅስ ደብዳቤ፣ ዘቕንዕ ደብዳቤ ምስ ለኣኸሎም፣ ገሊኦም በቲ ትረት ናይቲ ዘቕንዕ ደብዳቤ እንታይ ኮይኖም እዮም? ጉህዮም። ገሊኦም ኣብ ጣዕሳ፣ ገሊኦም ኣብ ብኽያት፣ ገሊኦም ኣብ ምንጽርጻር፣ ገሊኦም ኣብ ምጽራይ ኣእትያቶም እያ ማለት እዩ እታ ደብዳቤ ናይ ሃዋርያ ጳውሎስ። ስለዚ ክነግሮም ከሎ ሕጂ እንታይ ኢልዎም? እታ ደብዳቤ ምስ ሰደድኩልኩም ጉሂኹም፣ ዝጎሄኹም ጽቡቕ እንቋዕ ጎሄኹም። እዚ ድማ ክንደይ ጸዓት ዘየምጽኣልኩም፣ ክንደይ ምምጽራይ ትብል ኣላ። ኣፖሎጊያ፣ ክንደይ ምምጽራይ፣ ክንደይ ምንጽርጻር፣ ክንደይ ፍርሃት፣ ክንደይ ናፍቖት፣ ክንደይ ቅንኣት፣ ክንደይ መግናሕቲ ዘየምጽኣልኩም። በዚ ነገርዚ ብኹሉ ንጹሃት ምዃንኩም ርእስኹም ኣርኢኹም ይብል። ስለዚ እቲ ሓቅነት ለውጢ ኣነስ ኣይገበርኩን ዝብል ዓይነት ክመጽእ ከሎ ክማጻረዩ ጀሚሮም እቶም ኣመንቲ ማለት እዩ። ምጽራይ ኮይና ኣብታ ማሕበር እናጸረየ ከም ዝኸደ እቲ ነገር፣ እቶም ጥዑያቶምን ዘይጥዑያቶምን እናተፈልጡ ከም ዝኸዱ፣ ገሊኦም ከኣ ጉህዮም ብጣዕሳ ከም ዝተመልሱ፣ እቲ ከም ፍቓድ ኣምላኽ ዝጓሃይዎ ንህይወት ከም ዝኾኖም፣ ከም ፍቓድ ዓለም ጓሂ ሞት እዩ ዘምጽእ ኢልዎም፣ ከም ፍቓድ ኣምላኽ ጓሂ ግና ዘይትጠዓሰሉ ንስሓ እዩ ዘምጽእ ኢልዎም። እቲ ዝጓየኹሞስ ጽቡቕ ጓሂ ኢኹም ጉሂኹም፣ ናብ ጣዕሳን ናብ ምምላስን ስለ ዘምጻእኩም፣ ኣብቲ ምጥዓስን ምጉሃይን ከኣ ምጽራይ እውን ከም ዝነበረ እቲ ቃል ኣምላኽ ይነግረና። ምምጽራይ ነይሩ። ኣብ ካልእ ስፍራ እንረኽባ ድማ ኣብ ፊልጲ ምዕራፍ 1 ኣብ ጥቕሲ 7ን ኣብ ጥቕሲ 16ን እታ ቃል ኣብ ክልቲኡ ንረኽባ። ኣብ ጥቕሲ 16 ኣብ ፊልጲ እውን ሽግር የጋጥሞ ነይሩ ሃዋርያ ጳውሎስ። ብዙሓት ተቃወምቲ እዮም ነይሮሞ። ነቲ ቃል ወንጌል ዝቃወምዎ፣ ነቲ ስልጣን ናይ ሃዋርያነት ናይ ጳውሎስ እውን ዝቃወምዎ። ኣብ ፊልጲ ክልተ ዓይነት ግሩፕ ከም ዘለዉ ባዕሉ መስኪሩ ኣሎ። እቶም ሓደ ግሩፕ ንክርስቶስ ክሰብክዎ ከለዉስ ብቕንዕናን ብግርህነትን እዮም ዝሰብክዎ፣ ገሊኦም ግና ብሻራ እዮም ዝሰብክዎ። ኣብቲ ዘለኒ ማእሰርትስ ማእሰርቲ ጸበባ ከምጹለይ ኢሎም እዮም ዝሰብክዎ ኢሉ። እንተ በዚ እንተ በቲ ግና ክርስቶስ ይስበኽ ኣሎ እሞ ኣነ ምንም ዘጸግመኒ ናይ እንቋዕ ጥራይ ክርስቶስ ተሰብከ፣ እንተ ብኽፉእ ኣቲትዩድ እንተስ ብቕኑዕ ኣቲትዩድ፣ እንተስ ብቕንዕና እንተስ ብሻራ ይሰበኽ ጥራይ ክርስቶስ ኢሉ እተዛረበሉ ኢና ንርኢ ማለት እዩ። ኣብኡ እውን ኣብቲ ፊልጲ ክንርኢ ከለና እቶም ሰባት ኣብ ክልተ ከፊልዎም ዘሎ ኣብ ጥቕሲ 16፣ እቶም ሓደ ወገን ንጥብቅነት ወንጌል ከም እተመደብኩ ፈሊጦም ብፍቕሪ ይሰብኩ። እታ ንጥብቅነት ወንጌል ኢልዋ ዘሎ ኣፖሎጊያ እትብል ቃል እያ ኣብኡ ንረኽባ። ምእንቲ ወንጌል ክከላኸል ኢለ፣ ምእንቲ እምነት ክነግር፣ እቲ ሓቂ ክነግር፣ እቲ ሓቂ ክዛረብ ኢለ ከም እተመደብኩ ፈሊጦምሲ፣ ነቲ ወንጌል ከኣ ንሳቶም ብፍቕሪ ብሓቂ ይሰብክዎ እዩ። ገሊኦም ግና ብሻራ ከም ዝሰብክዎ ይዛረብ። ኣብ ጥቕሲ 7 ምስ ከድና ድማ ኣብኡ ኣብ ፊልጲ ምዕራፍ 1 ብመቑሐይ ኮነ ምስ በለ፣ ብናይ ወንጌል ምምጽራየይን ምጽናዕን ኩልኻትኩም ብጸጋ መማቕልተይ ስለ ዝኾንኩም፣ ኣብ ልበይ ስለ ዘለኹም፣ ምእንቲ ኩልኻትኩም እዚ ክሓስብ ቅኑዕ እዩ ኢሉ ድማ፣ ኣብኡ ድማ ብዛዕባ ናይ ወንጌል ምምጽራዩ ኣፖሎጂስት ኮይኑ ኣፖሎጊያ ክገብር ከሎ፣ ነቲ እምነት ክከላኸሎ ከሎ፣ ብናይ ወንጌል ምምጽራየይ ኢሉ፣ እታ ምምጽራይ ትብል ኣብኡ ኸኣ ንሪኣ ኣለና። ኣብ ካልኣይ ጢሞቴዎስ ከኣኒ ምዕራፍ 4 ጥቕሲ 6 እታ ሻምነይቲ ኣፖሎጊያ ትብል ቃል ኣብኡ ንረኽባ። ጥቕሲ 16። ካልኣይ ጢሞቴዎስ እታ ናይ መወዳእታ ናይ ስንብታ ደብዳቤ ናይ ጳውሎስ እያ። ኣብ መወዳእታ ክሰናበት ናይ መወዳእታ ጉዕዞ ምስ ኮነ፣ ኣብቲ ቀዳማይ ማእሰርቱ ተፈቲሑ፣ እቲ ካልኣይ ማእሰርቲ ግን ኔሮ ኮነ ኢሉ ብምጽላም ነቶም ክርስትያናት ኣብ ሮም ዝነበረት ከተማ ብሓዊ ዘንደድዋ እቶም ክርስትያናት ዝበሃሉ እዮም ኢሉ ስለ ዝኸሰሶም፣ ቅልጡፍ ክርስትያን እየ ዝብል ሰብ እናተታሕዘ ክሕረድን እናተታሕዘ ክቕተልን ክእሰርን ብኔሮ ምስ ተወሰነ፣ እታ ካልኣይ ጢሞቴዎስ ክጽሕፋ ከሎ፣ እዛ ካልኣይቲ ማእሰርቱ ንሞት ከም ዝኾነት ኣረጋጊጹ እዩ ዝጽሕፋ ነይሩ ማለት እዩ። ስለዚ ኣብቲ ቀዳማይ ምጉቱ ኩሎም ከም ዝጠለምዎ፣ ኩሎም ገዲፎሞ ከም ዝኸዱ እዩ ዝዛረብ። ኣብዚ ጥቕሲ 16 ራብዓይ ምዕራፍ ካልኣይ ጢሞቴዎስ ክዛረብ ከሎ፣ ኣብቲ ቀዳማይ ምጉተይ፣ እታ ምጉተይ ኢልዋ ዘሎ እታ ቃል ኣፖሎጊያ እትብል ምዃና ንሓዛ። ኣብቲ ቀዳማይ ምጉተይ ኣይሓዘሎም፣ ኩላቶም ጠለሙኒ እምበር ሓደ እኳ ምሳይ ኣይነበረን ኢሉ። ኣብ ግዜ ጸበባ መቸም ምሳኻ ደው ዝብል ናይ ብሓቂ ፈታዊ እዩ። ናይ ብሓቂ ፈታዊ፣ ናይ ብሓቂ ፈተውቲ ከም ዘለዎ እቲ ጽሑፍ ኣንብብዎ ኢኹም። ክልተ ሰባት ግን ኣብ ግዜ ማእሰርቱ ክመውት እናቐረበ ከሎ፣ በቲ ማእሰርቱ እውን ከይተሰከፉ፣ ከይፈርሑ፣ ምስኡ ክሳዕ መወዳእታ ደው ዝበሉ ሰባት ከም ዘለዉ ንርኢ ማለት እዩ። ክሳዕ መወዳእታ ደው ዝብሉ ምሳኻ ኣለዉ ማለት እዩ። ኣምላኽ ይመስገን። ከምኡ ዓይነት ሰብ ክንገብረና፣ ናይ ኪዳን ሰብ ክገብረና እግዚኣብሔር ይርዳኣና። ዘመኑ ሕማቕ ዘመን፣ ናይ ብሓቂ መሓዛን ዓርክን ዝሰኣነሉ ግዜ ኢና ዘለና። መን እዩ ዓርክኻ ተባሂሉ ተተሓተተ ሰብ፣ እንድዒ በቃ መን እዩ፣ መን እዩ ዓርክኹም? መን እዩ ናይ ልቢ ዓርክኹም? መን እዩ ሽግር ምስ መጸሲ ኣብ ጎንኹም ደው ኢሉ ኣጆኻ ዝብለካሲ መን ኣሎ ሎሚ? ኩሉ ጠላሚ፣ ኩሉ ከሓዲ። Something I learned ኣብ ላይፍ ዝተማሃርክዎ ነገር እንተ ደኣ ሃልዩ፣ በዓል እከለ ምሳይ ደው ክብሉ እዮም ኣብታ ሽግር ምስ ኮነት ዝበሃል ነገር ጠርሸ ገዲፈየ እየ። ምስ ኣምላኽ ተማኺረ፣ ኣምላኽ ክሳዕ መወዳእታ ዝውከለካን ዝድገፈካን ዘይትጠልም ኣምላኸይ ንስኻ ጥራሕ ኢኻ። ኩሉ ሰብ ኣብ ሓደ መዓልቲ ምሳኻ ኮይኑ ብዙሕ ነገር ናይ ዝበለ ኣብታ ጸበባ ምሳኻ ጸኒሑ ማለት ኣይኮነን። ስለ ዘይጸንሐ ክትጉሂ የብልካ። ጳውሎስ እንታይ ኢሉ? ኣይሓዘሎም እምበር እታ ጸበባ ምስ ኮነት ኩሎም እዮም እንታይ ገይሮምኒ? ገይሮምኒ፣ ጠሊሞምኒ። ክንደይ እዮም ጠልሙኻ? ኣብ ሽግርካ፣ ኣብ ውድቀትካ፣ ኣብ ድኽነትካ፣ ኣብ ማዕበል ምስ ኣተኻ፣ ዓቕልኻ ጽብብ ምስ በለካ፣ የለኹላን እዩ ዝብለካ ኩሉ። ገንዘብ ክመጸካ ከሎ፣ ነገራት ክርህ ከሎ፣ ኩሉ ነገርካ በሽበሽ ክኸውን ከሎ ማለት እዩ። በዝን በትን ዶላር ክትከውን ከለኻ፣ ኣዕሩኽትኻ በዝሑ፣ ምሳኻ ኣለና ዝብሉኻ በዝሑ፣ ዘጣቕዑልካ በዝሑ። ኣብ ግዜ ጸበባ ኩሉ ምስ ገደፈካ፣ ድሮፕ ምስ ኮንካ ግን፣ እቲ ናይ ሓቂ ፈታዊ ሽዑ እዩ። እቲ ናይ ሓቂ ናይ ኪዳን ሰብ ሽዑ እዩ ዝረአ። ኢዮብ ኩሉ ዝነበሮ ምስ ጠፍኦ፣ ኩሉ ጠፊእዎ፣ ኩሉ ሃብቱ፣ ክብረቱ፣ ኩሉ ኣካላቱ ብቁስሊ ተወቂዑ፣ ኩሉ ምስ በለ፣ ኩሎም እቶም ሕልፍ ክብል ከሎ ዝሰግድሉ ዝነበሩ ከይተረፈ ኩሎም ገዲፎም። ኣብ መኣዱ ዝበልዑ፣ በረኸቱ ዝተኻፈሉ ሰባት ኩሎም። ሰበይቱ እኳ ብጣዕሚ መሪርዋ ይመስለኒ፣ ደንጊጻትሉ እውን ትኸውን። ካብ ብስቓይ ዝነብርሲ እንታይ ገደሾ? ክሓዶ እሞ ንስኻስ እንታይ ሙት ኢላቶ። ሙት፣ ሙት። ኣንታ ዓሻ ሰበይቲ፣ ከምኡ ዶ በሃል እዩ? ከምኡ በሃል ሙት፣ ኣምላኽ ክሒድካስ ሙት። ከፊእካ እዩ ዘሎ። እንታይ ክገብረልካ፣ እንታይ ክሕግዘካ፣ እንታይ ክድግፈካ፣ ኣጆኻ እዚኣስ ክትሓልፍ እያ ኣይበለትን። ሙት ኢላቶ። ስለዚ ሓቂ እዩ ሃዋርያ ጳውሎስ ኣብቲ ቀዳማይ ምጉተይሲ ኣይሓዘሎም፣ ኩሎም ጠሎምን እምበር ሓደ እኳ ኣብ ጎነይ ደው ዝበለ የለን ዝበለ ኣይነበረን። ግን ስሙ ብሩኽ ይኹን ኢሉ። ጎይታ ኢየሱስ ግና ቆመለይ፣ ምሳይ ኮነ፣ ኣይሓደገንን፣ ኣብ ጎነይ ደው ኢሉ ተማጒቱለይ። ንሱ ኸኣ እማጎተልካ። ካብ ኩሉ ዝበልጽ ናቱ ንሱ ክማጎተልካ ከሎ እዩ ጥዑም። ሰባት ክማጎተልካ ምስ ጀመሩ ብዙሕ ነገራት ኣለዎ ምስኡ ዝመጽእ። ጎይታ ክማጎተልካ ከሎ ግን ጥዑም እዩ። ክብሪ ንኣምላኽ ይኹን። ስለዚ እተን ቃላት፣ እታ ኣፖሎጂያ ትብል ቃል ኣብዚ ኣብ ሸሞንተ ቦታ ርኢናያ ኣለና ማለት እዩ። ስለዚ ቃል ኣምላኽ ዲፈንድ ክንገብሮ፣ ነቲ እምነት ክንከላኸለሉ፣ ነቲ ሓቂ ደው ክንብል፣ ዋላ ኩሉ ማጆሪቲ ነቲ ሓቂ ገዲፍዎ ናብ ሓሶት ገጹ እንተዘበለ፣ በይንና እውን እንተተረፍና፣ በይንና ኩሉ ሰብ ምስ ማጆሪቲ ምኻድ ቀሊል እዩ። ብፍላይ ኣብ ዓድና ምስላ ኣለና፣ ምስ ህዝብኻ መዓት ዳርጋ ገዓት ኢና ንብሎ ማለት እዩ። ስለዚ ምስ ህዝብኻ መዓት ከምኡ ዘይኮነሲ፣ ንሕና ግና ሓቂ ሒዝና በይንና እውን እንተተረፍና፣ ማጆሪቲ እውን እንተገደፈናሲ፣ ነቲ ሓቂ ክሳዕ መወዳእታ ደው ክንብል እዩ ዝግባእ። ክብሪ ንኣምላኽ ይኹን። ኣብዚ ዓዲ ሮዛ ፓርክ ትበሃል ሰበይቲ ሰሚዕኩም ዶ ትፈልጡ? እንታይ ዝገበረት ሰበይቲ ከም ዝኾነት፣ ጸላም ሰበይቲ። ኣብ ግዜ ባርነት ሰግሪጌሽን ዝበሃል፣ ጸለምቲ ንበይኖም፣ እንዳ ጸለምቲ ሬስቶራንት፣ እንዳ ጸዓዱ ሬስቶራንት፣ ናይ ጸለምቲ ትምህርቲ ቤት፣ ናይ ጸዓዱ ትምህርቲ ቤት። ድሕሪ ክንደይ ከኣ ተመሓይሹ ተባሂሉስ ሓንቲ ናይ ከተማ ባስ እቶም ጸለምቲ ኮፍ ክብሉ ኣይፍቀደሎምን እዩ። ደው ኢሎም እዮም። ከፊሎም ከኣ ማዕረ እዮም ዝኸፍሉ። መብዛሕትኡ ግዜ ከኣ ብድሕሪት እዮም ዝኾኑ። ኩሉ እቶም ጸዓዱ ቅድሚት ኮፍ። ብጣዕሚ ክፉእ ግዜ ነይሩ ማለት እዩ። ጸቢብ ግዜ። ሮዛ ፓርክ ትበሃል ሰበይቲ ግን ገንዘባ ምስ ከፈለት ከይዳ ኣብ ሰድያ እቶም ጸዓዱ ኮፍ ዝብልሉ ኮፍ ኢላ። ተጸሊሎም። ተጸሊሎም። ወፂሎም ኣሎ። ንስኻ ከፊልካሉ፣ ኣነ ኸዓ ከፊለሉ። ክልቴና ሓደ ኢና ከፊልና። ኣነ ብዛ ሰድያ እዛ ኮፍ እብል፣ ንስኻ ብኣ ኮፍታ ዝኸፈልካላ ኮፍ ትብል። ኣይከይድን እየ። ኩሎም ሰብ ክሃድሙ፣ ንሳ ግን ደው ኢላ። ክሳዕ ቤት ፍርዲ፣ ስጋዕ ሱፕሪም ኮርት በፂሓ። ንመጀመርያ ግዜ ብሳላኣ ድማ እቲ ሕጊ እውን ተለዊጡ፣ ሰግሪጌሽን ኣብ ባስ ከም ድላዮም ኮፍ ክብሉ እቶም ጸለምቲ መፍትሒ ኣምፂኣትሎም ማለት እዩ። እዚ ኩሉ እተጠለመካ፣ ኩሉ እውን ከምዚ እንተኾነ፣ ሓቂ ምሓዝካ ምስ ኣረጋገጽካ፣ እቲ ሓቂ ሒዘያ እየ ምስ በልካ ደው በል። ዝሕግዙኻ ሰባት እውን እንተዘየለዉ ሓዛ። ሓንትስ ርግጸኛ ጥራይ ኩን። ኩሉ ግዜ ሰባት ዝስዕቡኻ ማለት ኣይኮነን። ሙሴ እግዚኣብሔር ምስ ጸውዖ ብትኽክል እግዚኣብሔር ከም ዝጸውዖ ርግጸኛ ስለ ዝነበረ እምበር ክንደይ ሳዕ እዮም ተላዒሎም። ወረጋ እሱ ጠጠው ኢሉ ከሎስ ሹም ሸይሞም ንግብፂ ዝወስዶም መራሕቲ ገይሮም ክምለሱ ንግብፂ ኩሎም ንግብፂ ክምለሱ ሙሴ ዝገደፍዎ ግዜ ኣሎ። ኣምላኽ ከም ዝጸውዖ ስለ ዝፈለጠ ግና ምንም ኣይበለን። ኣምላኽ ኣሎ እዩ፣ ጸውዓኒ። No matter what። ደቂ ቆራሕ እስኻ ኣብዚሕካዮ። ኩሉ ግዜ ንዓኻ ጥራይ ድዩ ኣምላኽ ዝዛረበካ? ንዓና እውን ይዛረበና እዩ። ኣብ ቤት መቕደስ ኮይንና ዕጣን ንዓጥን፣ ኣምልኾ ንገብር፣ ኩሉ ነገር ንገብር። ኣሮን ዲኻ? ከመይ ኢሉ ኣሮን ጥራይ ካህን ይኸውን? ኩሎም ተላዒሎም። ሙሴ ዝገብሮ ምስ ጠፍኦ እንታይ እዩ ዝብል? ኣሮንን ሙሴን ግና ግንባሮም ተደፊኦም ኣብ ምድሪ በጥ። They don't know what to do። ኩሉ እዩ ተላዒልዎም። ኩሉ ምስ ተላዓለካ ጸገም እዩ። ሓሲኻ፣ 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 ሓሲኻ ምስ በለካ፣ ዋላ ንርእስኻ እውን ትጥርጥራ ኢኻ። ሓስየ ድየ? እንታይ ደኣ ኮይነ ትብል? እንታይ ደኣ ኩሉ ከምኡ ዝብለኒ? ኩሉ ክወቕዓካ ከሎ፣ ኩሉ ክኸሰካ ከሎ፣ ኩሉ ኣንጻርካ ክዛረብ ከሎ፣ ኩሉ ከም ትኸውን ከሎ፣ ኩነታት ተረኣኻዮ ከም ትኸውን ከሎ፣ ግን ኣምላኽ ዝሃበካ ሓቂ ኣሎ፣ ሓቂ ኣሎ። ሒዝካ ዘለኻ ሓቂ ኣሎ። ኩሎም ተጋግዮም፣ ንስኻ ግን ሓቂ ሒዝካ ኣለኻ። ግን ደው በል። በይንኻ ምስ ኣምላኽ ማጆሪቲ ኢኻ። ኣምላኽ ምሳኻ እንድሕር ኮይኑ፣ ምስ ሓቂ እንድሕር ተጸጊዕካ ኮይንካ፣ no matter what፣ እቲ ሓቂ ትስዕር፣ ትወጽእ እያ። ስለዚ ሙሴ ኢሉ፣ በቃ እሞ እንታይ ኢላ ክንገብር ኢሉ ዝምልሶ የብሉ። ኣምላኽ ንዓይ ጥራይ ይዛረበኒ ክብሎም ኣይደለየን። በቃ ደሓን ኣምላኽ ጸዊዕኒ እንተኾይኑ ንሱ ባዕሉ ይዛረብ። ንዓኹም ጸዊዕኩም እንተኾይኑ ኸዓ ባዕሉ ይዛረብ። ኩልኹም በትርኹም ኣምጹ። ኩልኹም በትርኹም ዕንጨይትኹም ሃብ ኢሎም። ናይ 12 ነገድ ዕንጨይቲ ተወሲዱ ኣብ ቤት መቕደስ ኣትዩ። ንጽብሒቱ ኸይዶም፣ እስኪ መን እዩ እግዚኣብሔር፣ ንመን ኢኻ መሪጽካ? ካህን ዝጸዋዕካዮስ መን እዩ? ንኸገልግለካ ዝመረጽካዮ፣ ነዚ ህዝቢ እዚ ክመርሕ ዝጸዋዕካዮ መን እዩ? ኣብልጥ። They put God on test። ኣብ ፈተና ኣትዮሞ ንእግዚኣብሔር። ፈቲኖሞ። ኣብ መጽብሒቱ ምስ ወጸ ግን ካብተን በትሪ ብሓደ ለይቲ ጨብጪባ፣ ዓምቢባ፣ ፈርያ፣ ካዕካዕ ዝበሃል ፈርያ፣ ሓንቲ በትሪ ፈርያ፣ እዚኣ ፈርያ እግዚኣብሔር ምስክር ይህብ እዩ ኢሉ። እግዚኣብሔር እንታይ ኢሉ? ሕጂ ክፈድየ ዝኾነ ሰብ ኣብ ማእከል ደቂ ቆራሕ ከይርከብ፣ ኣብ ማእከሎም ተረኽበ እግዚኣብሔር ክቐስፎ እዩ። እግዚኣብሔር ንደቂ ቆራሕ ምድሪ ከፊቱ ንሲኦል ተኸቢሉ እዩ ወሲድዎ። ንኹሎም 200 ሰባት ብሓደ ግዜ። ኣብታ መጀመርያ ግን ጸባብ እያ ትመስል ነይራ ንሙሴን ንኣሮንን ንምርያምን። በይኖም ተሪፎም፣ ኩሉ ገዲፎም። ህዝቢ ስዲዖሞ ሰባት። ኩሉ ድሕሪ ሓሶት ክኸይድ ጀሚሩ። ሓቂ ዝሓዙ ግን እቶም ሰለስተ ሰባት እዮም ነይሮም። እግዚኣብሔር ግን መወዳእታ እቲ ሓቂ ከም ትስዕር ከኣ እቲ ሓቂ ወፂኣ። ስለዚ በይንኻ ዋላ እንተተረፍካ ሓቂ ክሳዕ ዝሓዝካ ርግጸኛ ክሳዕ ዝኾንካ ኣምላኽ ተዛሪብካ ምዃኑ ርትዒ ኣብ ልብኻ እንተሃሊካ ደው በል። ብፍላይ ድማ ሕጂ ንዛረበሉ ዘለና ክርስትና እቲ እምነት ኣታክ ዝኾነሉ ግዜ፣ ዝጥቅዓሉ ግዜ ስለ ዝኾነ ሎሚ ነቲ እተማሃርናዮን ዝፈለጥናዮን እምነት ኣጥቢቕና ሒዝና ደው ክንብል ዝግብኣና ግዜ ምዃኑ ኣይንረስዕ። ዲፈንድ ክንገብሮ እዩ ዝግብኣና ማለት እዩ። ስለዚ ሃዋርያ ጳውሎስ ካብቶም ቀንዲ ተሓለቕቲ እምነት ክርስትና ከም ዝነበረ ካብቲ ጽሑፋቱ ዛጊት ተገንዚብና ኣሎና። ሓቅነት ወንጌል ንምርግጋጽ ጽሑፋት እናመርመረ፣ ነቶም ሓቅነት ናይቶም ጽሑፋት ድማ ናብ ጋህዲ እንዳምጽአ፣ ንእምነት ክርስትና ንምሕላው ከመይ ዝበለ ገድሊ ከም እተጋደለ ካብ ህይወት ጳውሎስ እቲ ምስክርነቱን ክንርኢ ንኽእል ኢና። ኣብ ግብሪ ሃዋርያት ምዕራፍ 17 ካብ ጥቕሲ 2ን 3ን ተርኢናዮ፣ ሃዋርያ ጳውሎስ እንታይ ይገብር ከም ዝነበረ ክነግረና ከሎ፣ ጥቕሲ 2፣ ጳውሎስ ከኣ ከም ልማዱ ይብለና፣ ከም ልማዱ ኩሉ ግዜ ዝገብሮ፣ ኩሉ ግዜ ዝሰርሖ፣ ኩሉ ግዜ ዝዛረቦ፣ ኩሉ ግዜ ዝኾኖ፣ ከም ልማዱ ሃዋርያ ጳውሎስ ናባታቶም ኣትዩ ኣብ ቤት መቕደስ ሰለስተ ሰንበት ብጽሑፋት ምሳታቶም ተዘራረበ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ፣ እቲ መሲሕ እዩ ኢሉ እናተርጎመ ይገልጸሎም ነበረ። እቲ ሓቂ ኣውጺኡ፣ እዚኣ እያ እቲ ሓቂ። እቲ ጽሑፍ እናንበበ፣ እቲ ጽሑፍ ከምዚ እዩ ዝብል ኣብ ብሉይ ኪዳን ዘሎ ጽሑፋት እናመርመረ፣ ንሱ ብዛዕባ እቲ መሲሕ የሱስ ክርስቶስ ይዛረብ ከም ዘሎ እናርኣየ፣ እቲ ክግለጽ ዘለዎ ንምድሓንኩም ዝመጽእ መሲሕ የሱስ ንሱ እቲ ክርስቶስ ከም ዝኾነ እናበለ ሓደ ብሓደ እናርኣየ እቲ ጽሑፍ ኤክስፖዝ እናገበረ፣ እቲ ሓቂ እናውፀ፣ "እዚ እቲ ሓቂ" ኢሉ ኣብቲ ቅድሚ ገጾም እናምፀ፣ "እንሀለ እዚ ሓቂ።" እቲ ሓቂ ረኺቡስ እቲ ሓቂ እናውፀ ንቕድሚ ይምጉቶም ነይሩ። ይምጉቶም ነይሩ። ስለዚ ሃዋርያ ጳውሎስ ንእምነት ክርስትና ንምክልኻል ዘርኣዮ ጸዓት ዘይተኣደነ እዩ። ኣብቲ ንጢሞቴዎስ ዝጸሓፎ ናይ ስንብታን ሓደራን መልእኽቱ ኣብ ኣፍ ደገ ሞት ኮይኑ ብዛዕባ ርእሱ ምስክር ክህብ ከሎ ንጢሞቴዎስ ዝተላበዎን ዝበሎን ክንሪኦ ከለና ብጣዕሚ ዘገርም እዩ። ከመይ ከም እተኸላኸሎ ነቲ እምነት፣ ጢሞቴዎስ ከኣ ከመይ ክከላኸሎ ከም ዘለዎ ነቲ እምነት። እምነት ክንብል ከለና ሕጂ እምነት ክርስትና፣ እምነት ጽሑፍ ቀስ ኢልና ክንሪኦ ኢና። ኣብ ጥቕሲ 1ን 4ን ክዛረብ ከሎ ኣእዛኖም ኣስሒዎም ደኣ ብትምኒት ርእሶም መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል ክትሰብኽ ሓዝዎ። ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን ኣማሕጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ መልእ። ኣነስ ካብ ሕጂ ስዋእ ኣለኹ፣ እታ መዓልቲ ምስንባተይ በጺሓ እያ እሞ፣ ሰናይ ገድሊ ተጋዲለ፣ እቲ ጉያይ ወዲኤ፣ ነታ እምነት ሓልየ። እታ እምነት ሓልየ ትብል ዘላ ንእምነት ዲፈንድ ገይረዮ። እታ እምነት ሒዘያ፣ ቀጥ ኣቢለ ሒዘያ፣ ወለቕ ዘለቕ ኣይበልኩን፣ ኣይተጠራጠርኩዋን። For a second, for a minute ኣይተጠራጠርኩዋን። እቲ ሓቂ ምስ ሓዝኩዋ ክሳዕ መወዳእታ ሒዘያ፣ ነታ እምነት ሓልየያ። ደጊምሲ ጎይታይ ንሱ እቲ ጻድቕ ፈራዲ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። ሰናይ ገድሊ ተጋዲለ። ሰናይ ገድሊ ክንጋደል እዩ ትጻወት። ሰናይ ገድሊ እምነት ክንሕሉ፣ እምነት ሓሊና ክሳዕ መወዳእታ ክንጎይ፣ ዝገላበጡ ከይንኸውን፣ ናብትን ናብትን ንብል፣ ንፋስ ዝደፍኦም ናብትን ናብትን እንብል፣ ሓንሳእ ከምዚ ሓንሳእ ከምዚ፣ በቲ ዝመጽእ ሓድሽ ንፋሳት እናተወሰድና፣ እዚ እዩ፣ እዚ እዩ፣ እዚ እዩ፣ እዚ እዩ ክንብል ክንቀላበጥ ዘይኮነት፣ ሓቂ ዝፈለጥና ኣነስ ብመን ከም ዝኣመንኩ እፈልጥ እየ ኢልናስ ደው ክንብል እዩ ትጻውዒት። ኣሜን። ክሳዕ መወዳእታ፣ ኣብ መወዳእታ ሰናይ ገድሊ ተጋዲለ ክንብል፣ እምነት ሓልየ፣ እቲ ጉያ ወዲኤ ክንብል እዩ ትጻውዒት። ስለዚ እዚ ድማ ኣነ ጳውሎስ ሰናይ ገድሊ ተጋዲለ ኣኽሊል ክቕበል ተዳልዩለይ ይኸይድ ከም ዘለኹ ንዓይ ጥራይ ኣይኮነን ኢሉ። እዚ ግና ነቶም ምግሃዱ ዘፍቅሩ ኩላቶም ድማ እዩ እምበር ንዓይ ጥራይ ኣይኮነን፣ ንዓይ ንዓኻትኩም እንኮላ እዩ ትዕድል። ስለዚ ኣብቲ ዓውደ ንባብ ካብ ጥቕሲ 1 ጀሚርና ዘንበብናዮ ክንርኢ ከለና ብዛዕባ ምሕላው እቲ ትምህርቲ ይዛረብ ከም ዘሎ ከነስተውዕለሉ ንኽእል ኢና። ምኽንያቱ እቲ ብዳሕራይ ዘመን እዝኖም ኣሳሒቦም ብትምኒት ርእሶም ዝኸዱ መምሃራን ክእክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ነቲ ጥዑይ ትምህርቲ እንታይ ዘይኮኑ? ዘይዕገስሉ። ጥዑይ ትምህርቲ ክመጽእ ከሎ ብዛዕባ ሓጢኣት፣ ብዛዕባ ንስሓ ዝስበኸሉ ሰዓት ክመጽእ ከሎ ዝእከቡ ሰባት ክንደይ እዮም? ሒደት። ብዛዕባ ሞቲቬሽን፣ ሞቲቬሽን፣ ሞቲቬት እዋን ኣለዎ እዩ፣ እዋን ኣለዎ። ነቲ ሰብ ከተነቓቕሖን ከተለዓዕሎን ልቡ ሰፍ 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 ከተብሎ በቲ እግዚኣብሔር ዝሃበካ ጸጋ እዋን ኣለዎ፣ እዋን ኣለዎ። ፈጺሙ ጌጋ እዩ ማለት ኣይኮነን። ኩሉ መዓልቲ ግን ልቡ ሰፍ ሰፍ ከተብሎ ኢልካ ጸጽቡቑ ጥራይ ክትነግሮ ግን ጽቡቕ ኣይኮነን። It's not balance፣ ባላንስ ኣይኮነን። ኣጆኻ፣ ኣጆኻ፣ ኣጆኻ ጥራይሲ ኩሉ መገዱ ኣለዎ፣ ግዚኡ ኣለዎ፣ ሰዓቱ ኣለዎ። ኢንስፓየር ምግባር ንሰብ ሰዓት ኣለዎ። ሓደ ግዜ ሓደ ከምኡ ነጊረኩም ኣለኹ። ሰብ መጺኡ ከገልግለኒ ሓደ ኣገልጋሊ እዩ፣ ንፉዕ ኣገልጋሊ እዩ። ብናይ መንፈስ ቅዱስ ጸጋ ዝንቀሳቐስ ዓይነት እዩ። ከዛሪቡ ምሂሩ፣ ምሂሩ፣ ዳሕራይ ቁሩብ ምስ መሃረ ሽዑ ንጸሊ ኢሉ ነቲ ሰብ በቃ ንኹሉ ይንበየሉ፣ ንኹሉ። ኣጆኻ፣ እግዚኣብሔር ከም ዝብለካ፣ እግዚኣብሔር ከም ዝብለካ፣ እግዚኣብሔር ከም ዝብለካ፣ እግዚኣብሔር ከም ዝብለካ፣ ንኹሉ። ድሓር ኣብ መወዳእታ ኮፍ ኢልና ክንዘራረብ ከለና፣ ንኹሉስ ከመይ ኢሉ ደኣ ትንቢት መጺእካ ትብሎ? ትንቢት እኮ ኣይኮነን ኢልና፣ እንታይ ደኣ? ኢንስፓይሬሽን ኢልና። እንታይ ኢንስፓይሬሽን? ነቲ ሰብ ሓፍ ሓፍ ተብሎ ኢልና። ዋ! እሞ ኣምላኽ ኢሉኒ እንዲኻ ትብል ዘለኻ። ኣምላኽ ኢሉኒ እናበልካስ ሓፍ ሓፍ ከተብሎ? ደይበለካ ኣምላኽ? እሞ ኣምላኽ ኢሉኒ ከይበልካስ ሓፍ ሓፍ ኣብሎ። ካብ ሓጢኣት ክድሕን። ኣጆኻ በሉ። ኣጆኻ፣ ቃል ኣምላኽ ከም ዝብሎ ኣምላኽ ኩሉ ግዜ ምሳኻ እዩ። በቃ፣ that's it። እንታይ ሕጂ ኣምላኽ እብለካ ኣሎ፣ ዛጊት ኣምላኽ ከም ተዛረበ ጌርካ ክትዛረብ ከለኻ ግን ሓቂ ኣይኮነን። ሓቂ ኣይኮነን። ኣነ ንርእሰይ ኣብ ናይ ትንቢት ትምህርቲ ተማሂረ 6 ወርሒ። 6 ወርሒ። ጽቡቕ ሶሊድ እምነት ሒዘ ስለ ዝጸናሕኩ እንታይ ይብሎ ከም ዘለዉ እናመመኹ እየ ዝሪኦ ነይረ። ስርዓት፣ they can train you how to motivate people። ከመይ ጌርካ ነቲ ሰብ ልቡ ሓፍ ተብሎ ምህሩኻ እዮም። ክንደ ሳዕ ተነበይሎምን ኣለኹ፣ ተነብየ ኣለኹ ኣብቲ ቤት ትምህርቲ። በል፣ ነቲ ሕጽቂ ቁሩብ ጸሊ፣ ድሓር ተጸበ፣ ትመጸ ብልብኻ ኩሉ በሎ። I trained, I can do that። ክገብር እኽእል እየ። I can make you wow, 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 wow ከብለኩም እኽእል እየ። እኽእል፣ ይከኣል እዩ። መንፈስ ቅዱስ ጥራይ ኣይኮነን ዘድልየካ፣ እቲ ትምህርቲ ባዕሉሲ የግብረካ እዩ፣ የኽእለካ እዩ። They know how to do it። ኩሎም ጌጋ እዮም ማለት ኣይኮንኩን። ንኩሉ completely total dismiss ከይትብሎ። ብትንቢት፣ ትንቢት የድሊ እዩ። ኣምላኽ ይዛረብ እዩ። ኣምላኽ ይብል እዩ። ሕጂ እውን ይዛረብ እዩ። ይዛረበና እዩ ኣምላኽ። መልእኽቲ ይመጽእ እዩ። ዘነቓቕሕ መልእኽቲ ይመጽእ፣ ዝወቅስ መልእኽቲ ይመጽእ፣ ዘተባብዕ መልእኽቲ ይመጽእ፣ ዘጸናንዕ መልእኽቲ ይመጽእ፣ ዝመርሕ መልእኽቲ ይመጽእ። ናይ ርእየ ኣነ ኣብ ህይወተይ እናጸለና ከለና እግዚኣብሔር ጽባሕ ንግሆ ኣብዛ ቦታ እዚኣ ከለኹም ወታደራት መጺኦም ክወስድኹም እዮም ተባሂልና ንጽብሒቱ ወታደራት መጺኦም ወሲዶምና። እንታይ ከም ትገብሩን እንታይ ከም ትብሉን ኣይትጨነቑ፣ ኣነ ምሳኻትኩም እየ ይብል ኣሎ እግዚኣብሔር ጎይታ ሰራዊት ተባሂሉ ኮይኑ። ኣብ ርሑቕ ቦታ ክሰደካ እየ ይብለካ ኣሎ እግዚኣብሔር ተባሂለ ለይቲ እናጸለና። ኣበይ ናይ ርሑቕ? መቸም ንጽብሒት ሒዞምን ብሔራዊ ውትድርና ደቡብ ኢትዮጵያ ኸይዱ። ኣብ ዘይፈልጦ ዓዲ። ረሲዐዮ ኩሉ። እንታይ እዩ ዝኸውን ዘሎ ኢለ ተጨኒቐ ላዕልን ታሕትን ክብል ከለኹ ሓደ ሓው ኣብቲ ዝነበረ እግዚኣብሔር እታ ምሸት እቲኣ ብድሮኣ ዝበለካ ንሳ ከይትኸውን ኣቕልበላ ዝብል ደብዳቤ ሰዲዱለይ ርኢ ምስ ኣበልኳ። That's it። ሰላም። ብጸበባ ክትሓልፍ ኢኻ። ከመይ ነይራ? ርሑቕ ክትከይድ ኢኻ፣ ብጸበባ ክትሓልፍ ኢኻ፣ ኣነ ኸኣ ምሳኻ ክኸውን እየ፣ ክመልሰካ ድማ እየ። And it happened። ይዛረብ እዩ፣ ኣሎ መልእኽቲ ይመጽእ እዩ። ኣሎ፣ ኣሎ፣ ትንቢት ኣሎ ከም ዘሎን እግዚኣብሔር ከም ዝዛረብን ሲ ሙሉእ ብሙሉእ እየ ዝኣምኖ፣ ሙሉእ ኢና ንኣምኖ። ይዛረብ እዩ እግዚኣብሔር። ግና ሓቂ ዘይብሉ ጥራይ ኢንስፓይሬሽን፣ ኢንስፓይሬሽን ከምዚ ልክዕ ኢንተርቴይንመንት ናይ ምሸት ለይቲ ዝገብርዎ ጥራይ ኣብ ምሸት ምሸት ኢንተርቴይንመንት ሾው ኣሎ። ከምዚ ናይት ሾው ኩሉ ግዜ ሆ፣ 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 ሳብስታንስ ዘይብሉ፣ ዝጠቅም ነገር ዘይብሉ፣ ኣብ ንስሓ ዘምጽእ ዘይብሉ፣ ኣብ ህይወት ዘምጽእ ዘይብሉ፣ ቅድስና ዘይህበካ፣ ንኣምላኽ ከተኽብር ዘይገብረካ፣ ምንም ሃሰስ ተበልካዮ ዝብላዕ ዘይብሉ፣ ከምዚ ጥራይ፣ ትኪ ሃፋ ጥራይ ዝኾነ፣ ውሽጢ ግን ዘይብሉ ዝብላዕ፣ ከምኡ ዝኾነ ነገር ከዓ ንርኢ ኣለና። ስለዚ ነቲ ሓቂ ንሓዞ እሞ ኣብ ሓቂ ደው ንበል። ኣብ ሓቂ ደው ንበል። ኣሜን። ብንፋሳት ሓሶት ናብዝን ናብዝን ኣይንበል። ጽባሕ ንግሆ ክርስቶስ ክመጽእ እዩ፣ ወዲ ኣምላኽ ክግለጽ እዩ። ኣሜን። ንኹሉ ከከም ግብሩ ክፈድዮ እዩ። ኣሜን። ንኹሉ ከከም ግብሩ ክፈድዮ እዩ። ከምኡ ኢልዎ ዘሎ ሃዋርያ ጳውሎስ ንጢሞቴዎስ ክዛረብ ከሎ፣ ኣእዛኖም ኣሳሒዎም ካብ ሓቂ ክምለሱ፣ ኣእዛኖም ካብ ሓቂ ክመልሱ፣ ናብ ሓሶትን ጽውንጽዋያትን ድማ ክምለሱ እሞ፣ ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዜኡን ብዘይግዜኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽ፣ ኣብ ቅድሚ እቲ ንህያዋንን ምዉታንን ዝፈርድ፣ ንህያዋንን ምዉታንን ክፈርድ ክመጽእ እዩ እሞ፣ ከይትጋገ ከምኣቶም። ጽናዕ፣ ግናሕ፣ ኣቕንዕ፣ ቅጻዕ፣ መዓት፣ ተሪር ቃል እውን የድሊ እዩ እዩ ዝብል ዘሎ። ዝግናሕ ሰብ እውን ኣሎ፣ ዝቐንዕ ሰብ እውን ኣሎ፣ ዝንሳሕ ሰብ እውን ኣሎ። ምጽንናዕ ዘድልዮ ጥራይ ኣይኮነን ዘሎ፣ በብዓይነቱ እዩ ዘሎ። ባላንስ ዝኾነ ትምህርቲ መሃር እዩ ዝብሎ ዘሎ። ባላንስ ብኹሉ ሸነኽ ንኹሉ ምእንቲ ባላንስ ኮይኑ ክዓቢ ከሎሲ ንክርስቶስ ዝመስል ህይወት ሒዙ ምእንቲ ክዓቢ፣ ንክርስቶስ ዝመስል ሰብ ምእንቲ ክኸውን ንሓቂ ዲፈንድ ንግበራ። ኣሜን። ንሓቂ ንከላኸል። ኣሜን። ንእምነት ንሓልዋ። ኣሜን። ሰናይ ገድሊ ንጋደል። ኣብ መወዳእታ ኣብ ቅድሚ ክርስቶስ ምስ ቀረብና ከምቲ ኢልዎ ዘሎ ብምጽኣቱ ምእንቲ ከይትሓፍሩስ ምስኡ ንበሩ። ዮሃንስ ከምኡ እንዲሉ ብምጽኣቱ ምእንቲ ከይትሓፍሩስ ምስኡ ንበሩ። ምሕፋር ኣሎ። ብምጽኣቱ ምሕፋር ኣሎ። ብምጽኣቱ ምእንቲ ከይንሓፍርሲ ምስኡ ክንነብር እቲ ቃል ኣምላኽ ይነግረና። ነቲ ሓቂ ክንሕዝ። ስለዚ ከምዚ ሃዋርያ ጳውሎስ ዝበሎ ናይ ኩላህና መወዳእታ ሰናይ ገድሊ እምነት ተጋዲልና፣ እቲ ጉያ ወዲእና፣ እምነት ሓሊና፣ በቲ ኣምላኽ ዘንበረልና ኣኽሊል ከኣ ተቐበልቲ ክንከውን እግዚኣብሔር ይደልየና። ስለዚ ነፍሲ ወከፍ ኣማኒ እምነቱ ዝፈልጥ ንእምነቱ ድማ ዝከላኸል ክኸውን ይግባእ። ምኽንያቱ ሰይጣን ዘዕጠቖም ተጻረርቲ ሓቂ ዝኾኑ፣ እምነት ብዙሓት ዝገላብጡ፣ ቄናን ዝምህሩ ብዙሓት ስለ ዘለዉ እዩ። ሃዋርያ ይሁዳ ብወገኑ ኣብ መልእኽቱ ነቶም ኣመንቲ ከጠንቅቖም ከሎ ከምዚ ኢልዎም ኣሎ፣ ኣቱም ፍቑራተይ፣ ብዛዕባ ሕብረት ምድሓንና ብኹሉ ቅንኣት ክጽሕፈልኩም ምስ ደለኹ፣ በታ ሓንሳእ ንቅዱሳን እተዋህበት እምነት ክትጋደሉ፣ እዚ ሓዙለይ፣ በታ ሓንሳእ ንቅዱሳን እተዋህበት እምነት ክትጋደሉ ጽሒፈ ክመኽረኩም ናይ ግዲ ኾነኒ። ጥቕሲ 20፣ ንስኻትኩም ግና ኣቱም ፍቑራተይ፣ በታ ካብ ኩሉ እተቐደሰት እምነትኩም ንርእስኹም እናሃነጽኩም፣ ብመንፈስ ቅዱስ እናጸለኹም፣ ነቲ ናብ ህይወት፣ ብመንፈስ ቅዱስ እናጸለኹም ትብል፣ ኣነ ዝትርጉማ ማለት እዩ። ብዙሓት እውን ዝትርጉማ፣ ካልኦት እውን ካልኦት ትርጉማ ኣሎ። ብቋንቋ እናጸለኹም፣ በቲ እግዚኣብሔር መንፈስ ዝሃበኩም ቋንቋታት እናጸለኹም፣ ብመንፈስ ቅዱስ እናጸለኹም፣ ንርእስኹም እናሃነጽኩም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጎይታ የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ። ንገሊኦም ነቶም ዝጠራጠሩ ኣረድእዎም። ንገሊኦም ካብ ሓዊ መንጢልኩም ኣናግፍዎምን፣ ንገሊኦም ድማ እቲ ብስጋ ዝረኸሰ ክዳውንቲ እኳ እናጸላእኩም ብፍርሃት ደንግጹሎም። ነቲ ካብ ውድቀት ዘበለ ክሕልወኩም። ኣሜን። ኣሜን። ብሓጎስን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ፣ ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ፣ ቅድሚ ኩሉ ዘመናትን ሕጅን ንኹሉ ዘለኣለምን ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን። ኣሜን። ኣብዚ ቃል እዚ በዚኣ ክንውድእ ኢና። ኣብዚ ይሁዳ ኢልዎ ዘሎ፣ በታ ሓንሳእ ንቅዱሳን እተዋህበት እምነት ኢልዋ ዘሎ፣ ነቲ ባዕላዊ እምነት ዘይኮነስ፣ ነቲ ጥቕሉል ቅዱሳት ጽሑፋት ከም ዝኾነ ነቕልበሉ። እዚ እምነት ዝብል ነቲ ናይ ልቢ ምእዛዝ ዘመልክት ፐርሰናል ፌዝ ዘይኮነ፣ ነቲ ሓቂ ናይ ክርስትና ትምህርቲ፣ ነቲ ምሉእ ትምህርቲ ወንጌል፣ ክርስቲያን ዶክትሪን እዩ ዘመልክት። ነቲ ጥርኑፍ ካብ ኣምላኽ ንቅዱሳን እተዋህበ ሓቂ እዩ እምነት ዝብሎ ዘሎ። ነቲ ብንጹር ካብ ኣምላኽ ናብ ቅዱሳን እተዋህበ ጥቕሉል ትሕዝቶ ቅዱሳት ጽሑፋት እምነት ተባሂሉ ከም ዝጽዋዕ ካብ ቃል ኣምላኽ ክንርድኦ ንኽእል ኢና። ኣብ ግብረ ሃዋርያት ምዕራፍ 6 ጥቕሲ 7፣ ቃል ኣምላኽ ድማ ተዘርግሐ፣ ቁጽሪ እቶም ደቂ መዛሙርቲ ኸኣ ኣብ የሩሳሌም ኣዝዩ እናበዝሐ ኸደ። ብዙሓት ካብ ካህናት ንእምነት ተኣዘዙ። እዛ ኣብዚኣ ንእምነት ተኣዘዙ ኢልዋ ዘሎ ንወንጌል፣ ነቲ ጽሑፍ፣ ነቲ ቃል ኣምላኽ እዩ ዘመልክት። ኣብ ቀዳማይ ጢሞቴዎስ ምዕራፍ 3 ጥቕሲ 8ን 9ን ተንቢብና፣ ዲያቆናት ከኣ ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም፣ ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። ኣብዚ እንታይ ኢሉ? እቶም ዲያቆናት ነቲ ምስጢር እምነት፣ እታ ምስጢር እምነት ኢልዋ ዘሎ እንታይ? ክርስትያን ዶክትሪን፣ እቲ ጥቕሉል ጽሑፍ፣ እቲ ትምህርቲ ወንጌል፣ ነዚ ነገር እዚ ሓልውዎ፣ ነቲ ጽሑፋት ሓልውዎ። ካልእ ኣይወሰኮ፣ ኣይነከ፣ ኣይመሓየሽ፣ ከም ዝጥዕም ኣይገበር፣ ሓልውዎ፣ ከምቲ ዘለዎ ሓልውዎ ኢሉ እዩ ዝዛረብ ዘሎ። ስለዚ እቲ እምነት ኢልዎ ዘሎ ነዚ ምዃኑ ነቕልበሉ። ኣብ ቀዳማይ ጢሞቴዎስ 4ይ ምዕራፍ ጥቕሲ 1 ዘንበብናዮ፣ ገሊኦም እምነቶም ክሒዶም ክብል ከሎ እንታይ? ነቲ ጽሑፍ ቃል ኣምላኽ ረጊጾሞ፣ ንቃል ኣምላኽ ቃል ኣምላኽ ኣይኮነን ኢሎም ከም ዝኸሓድዎ፣ ነቲ ጽሑፍ ከም ዝኸሓድዎ ይዛረብ። ኣብ ጥቕሲ 6፣ ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን እቲ ተኣሚንካ ዝሰዓብካዮ ጽቡቕ ምህሮ እተመገበ ሕያዋይ ኣገልጋሊ ክትበሃል ኢኻ። እንታይ ኢልዎ ኣሎ? ቃል እምነት። ቃል እምነት ኢልዎ ዘሎ እንታይ? ንቅዱሳን ጽሑፋት፣ ንቃል ኣምላኽ። እቶም ቅዱሳን ሰባት ካብ ኣምላኽ ብመንፈስ ቅዱስ ተቐቢሎም ጽሒፎም ዝሃቡና ጽሑፍ ቃል እምነት ኢልዎ ኣሎ። ጽቡቕ ምህሮ ኸኣ ኢልዎ ኣሎ ንጢሞቴዎስ። እንደገና ኣብ ይሁዳ ኣብ ዝዘንበብናዮ፣ ኣቱም ፍቑራተይ፣ ብዛዕባ ሕብረት ምድሓንናን ብኹሉ ቅንኣት ክጽሕፈልኩም ምስ ደሌኹ፣ በታ ሓንሳእ ንቅዱሳን እተዋህበት እምነት ክትጋደሉ፣ ንቅዱሳን እተዋህበ እምነት፣ ንቅዱሳን እተዋህበ ቅዱሳት ጽሑፋት ይብል ከም ዘሎ ነስተውዕለሉ። ስለዚ ሃዋርያ ጳውሎስ ንሰብ ቆሮንቶስ ብፍላይ እቲ ፍልጠት ሓቂ ብዘይምህላዎምን ኣብ መንፈሳዊ ዘይምህላዎም ኣብ መንፈሳዊ ድንቁርና ከም ዝኣተዉ ጽሒፉልና ኣሎ። Doctrinal ignorance and spiritual immaturity ኣጋጢምዎ። Doctrinal ignorance፣ ፍልጠት ቃል ኣምላኽ ዘይምህላው፣ ኣብ ምንታይ የእትወካ? ኣብ ቁልዕነት፣ ኣብ ስቱፒዲቲ የእትወካ ማለት፣ ኣብቲ ዘይምፍላጥ ቃል ኣምላኽሲ ኣብ ሕማቕ ነገር የእትወካ እዩ። ኣብ ዘይምእማን የእትወካ፣ ኣብ ካልእ ትምህርቲ ይወስደካ እዩ። ኣብ ፍቓድ ኣምላኽ ዘይኮነ የእትወካ እዩ። ከምዚ ምስ በለ፣ እቲ ናቶም ዶክትሪናል ኢግኖራንስ ድማ ኣብ ምንታይ ከም ዝወሰዶም ክነግረና ከሎ፣ ኣብ ማእከሎም ሕንፍሽፍሽ ከም ዘምጻሎም። እቲ ቃል ክነግረና ከሎ፣ ግና ኣሕዋተይ፣ ኣባኻትኩም ክርክር ከም ዘሎ ብዛዕባኹም ሰብ ቤት ቆልኤ ነጊሮምኒ ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነ እባ ናይ ኣጵሎስ እየ፣ ኣነ ናይ ኬፋ እየ፣ ኣነስ ናይ ክርስቶስ እየ ከም እትብሉ እዚ እየ ዝብል ዘለኹ። ኣሕዋተይ፣ ኩልኻትኩም ሓደ ዘረባ ክትዛረቡ። ከመይ ጌርካ ሓደ ዘረባ ትዛረብ? ብትምህርቲ፣ ብሓደ ዝኾነ እምነት። ሓደ ናይ ኩላህና እምነት ሓደ ክኸውን ኣይክእልን እዩ። Personal faith is many and different። ንእሽተይ ኣሎ፣ ዓቢ ኣሎ ማለት እዩ። እቲ ዶክትሪናል ፌዝ ግን ናይ ኩላህና ሓደ እዩ። ብምንታይ ትኣምን? ብእግዚኣብሔር ኣቦ ይኣምን፣ ብእግዚኣብሔር ወልድ ይኣምን፣ ብእግዚኣብሔር መንፈስ ቅዱስ ይኣምን፣ ብስላሴ ይኣምን። የሱስ ክርስቶስ ካብ ድንግል ማርያም ከም ተወልደ ይኣምን። ብመንፈስን ብቆመትን ከም ዝዓበየ የሱስ ንሱ ክርስቶስ ምዃኑ ይኣምን። እቲ ጽሑፍ ዘሎ ኩሉ ከምቲ ኣንቢብካስ ምቕባል። ንዕኡ እንተዘይሓዝካዮ ግና ኣብ ክርክርን ኣብ ዕሽነትን ኣብ መወዳእታ ዘይብሉ ክትዕን ኣብ ሸንኮለልን ከም ትኣቱ እዩ ዝነግረና ዘሎ። ኣሕዋተይ፣ ኩልኻትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ብፍጹም ክትጋጠሙ እምበር፣ ምፍልላይ ከይህልወኩም። በበይኑ ሓሳብ ክህልወና ክእል እዩ። ብዛዕባኡ ኣይኮነን ዝዛረብ ዘሎ። ብሓደ እምነት ዝኣመንናዮ ጽሑፍ ግን ኩላትና ኣብዚኣ ምስ መጻና ግን ሓንቲ መጽሓፍ ቅዱስ፣ ሓደ ጎይታ ንኣምን ኢልና ግን ኣብ ሓደ ክንመጽእ ንኽእል ኢና እዩ ዝብል ዘሎ። ስለዚ እቲ ቃል ኣምላኽ፣ ቃል እምነት ኢልዎ ዘሎ እቲ ቃል ኣምላኽ እዩ። ንሱ ብዘይምሓዝካ ኢግኖራንት ምዃን፣ ንሱ ዘይምፍላጥ ግን ዘስዕቦ ናቱ ዝኾነ ስፒሪቹዋል ዲክላይኒንግ፣ ምውዳቕ፣ ምድንጋር፣ ናብዝን ናብትን ምባል ግን ከም ዘምጽእ እቲ ቃል ኣምላኽ ይነግረና ኣሎ። ክርስቶስ ሕጂ እንታይ ይኸውን እቲ ሰብ እንድሕር ትኽክለኛ ቃል ኣምላኽ ዘይፈለጠ? እነግሩኒ ነይሮም። ኣብ ኣፍሪካ ምስ ከድኩ ድዩ ኣብ ገለ ኣሕዋት ረኺቦም ንኣሽቱ እዮም። ገሊኦም ናይ ጃሽዋ፣ ፕሮ ጃሽዋ እዮም። ፕሮ ጃሽዋ። ገሊኦም ከኣ ፕሮ ገለ፣ በቃ ዝኾነ እዞም ዘለዉ በሎ። ኣነ እኮ ሪኻዮ ዶ ከምዚ ገይሩ በቃ ከምዚ ይገብር፣ ኣነ እኮ ናቱ እየ ገለ መለ ጃሽዋ፣ ጃሽዋ እንዲ ዝበሃል፣ ቲቪ ጃሽዋ ዝበሃል ኣሎ ምሽ? በቲ ቲቪ ጃሽዋ ተጸሊሎም ሲ ከምዚ ኩዕሶ ክጻወቱ ከለዉ ቀደም፣ መን ሽሙ በቃ ፔለ ገለ ዝበሃል ዝነበረ፣ ፕሮ ፔለ ገለ ዝነበረ ማለት እዩ። ፕሮ ጃሽዋ፣ ፕሮ ጃሽዋ ብሉ። ኣብዚ ናይ ቆሮንቶስ ከዓ፣ ኣነ ናይ ጳውሎስ እየ፣ ጳውሎስ ርኢኻዮ ዶ ዝገበረ ሓደ ሓንካስ ኣተሲኡ፣ ኣነ ምስ ጳውሎስ እየ። ኣነ ምስ ኣጵሎስ፣ ኣጵሎስ ርኢኻዮ እንዲኻ፣ እቲ ቃል ኣምላኽ ክፈታፍቶ ከሎ። ጴጥሮስ ከ፣ ጴጥሮስ እቲ ቀንዲ ቀንዲ እምበር፣ ኣነ ሞ ምስ ጴጥሮስ እየ፣ ናይ ጴጥሮስ እየ፣ ናይ ክርስቶስ እየ፣ ናይ ገለ። ስፒሪቹዋል፣ እቲ ዶክትሪናል ኢግኖራንስ፣ ነቲ ቃል ኣምላኽ ብግቡእ ዘይምፍላጥን ዘይምርዳእን ኣብ ከምዚ ሓሸውየ እዩ ዘእትወካ። ስለዚ እዚ ህዝብና ፋሕ ኢሉ በብቦትኡ ክንኸይድ ንሪኦ ዘለና ንምንታይ እንተኢልና፣ ህዝበይ ሰኣን ፍልጠት ይጠፍእ፣ ይጠፍእ። እንታይ እምነትካ እንተልካዮ እምነቱ ክነግረካ ዘይክእል ህዝቢ፣ እምነቱ ክነግረካ ዘይክእል ጀነሬሽን ይለዓል። ንሕና እቶም ብሓቂ ኣብ ጎይታ ዘለና ግን ንሓዝ እምነትና እሞ ቀጥ ኢልና ሒደት ሰባት እዩ ዝደሊ እግዚኣብሔር። ደማስ ብሓንሳእ ኩሉ ቀጥ ዘበለ እምነት ክኾነ፣ ሒደት ሰባት እምነት ዝሓዙ ቀጥ ዝበሉ እንተተረኺቦም ኣፕሳይድ ዳውን ንዓለም ክግልብጥዋ ይኽእሉ እዮም። ኣሜን። ንህዝቢ ከምፅዎ ይኽእሉ እዮም። ነገራት ክቕይርዎ ይኽእሉ እዮም። ኣሜን። ሒደት ሰባት፣ እግዚኣብሔር ሒደት ሰባት ይደሊ። ኣሜን። ሓቂ ዝሓዙ፣ ንሓቂ ዝፈለጡ፣ ንሓቂ ኣፖሎጊያ ዲፈንድ ዝገብሩ ሒደት ሰባት ይደሊ። ኣብ ታሪክ ከዓ ተራእዩ። ኣብ ናይ ኣሜሪካን ሂስትሪ ርእዩ፣ ኣሜሪካን ሪሊጅን ዘሎ ሂስትሪ ርእዩ። ንእምነት ደው ዘበልዎ ሒደት ሰባት እዮም። ሒደት። ስጋዕ ሕጂ፣ ሕጂ እውን ዝማጎቱ ዘለዉ ሒደት ሰባት። እዚኣ እዮም ሒዞማ ዘለዉ። ኣምላኽ ዘለዓለም። ኣሜን። ኣፖሎጂስት ዝኾኑ፣ ንእምነት ዲፈንድ ዝገብሩ፣ ናይ እምነት ሰባት። ዘለዓለም ሒደት ሰባት። ሓደ ካብኦም ዝበለ።